እርግጥ የአሁኑ መንግስት ለመደራደር አልደራደርም የማለት ቁመና አለው በአሁኑ ሰዓት? አብይ ምንም አይነት ሞራል ግራውንድ የለውም። እኔ ጋር አልደራደርም፣ ምናልባት አብይ ጋር አልደራደርም የማለት ትክክለኛ ቁመናም ትክክለኛ ምክንያትም የሚኖረው የትግራይ ህዝብና የትግራይ መንግስት ብቻ ነው። እኔ እስከሚገባኝ ድረስ አብይ ከሚመራው መንግስት ጋር መቀመጥ በምንም መልኩ ለምንም ዓላማ በድርድር መቀመጥ ነውር፣ ከነውር በላይ ነውር ነው ተብሎ ነው መወሰድ ያለበት። ይህ ማለት President of the Tigray Regional State Administration to deliver his remarks. የተከበሩ ዶክተር አብይ አህመድ የኢፌዴሪ ጠቅላይ ሚኒስትር፣ ሁላችሁም ወንድሞች እህቶች፣ ከፕሪቶሪያ ስምምነት መፈረም በኋላ በርካታ To deliver his remarks. የተከበሩ ዶክተር አብይ አህመድ የኢፌዴሪ ጠቅላይ ሚኒስትር፣ ሁላችሁም ወንድሞች እህቶች፣ ከፕሪቶሪያ ስምምነት መፈረም በኋላ በርካታ ፕሮግሬሶችን አሳይተናል። ይህንን ዝተፈለየ ምስ ናይ ሕዚ ምትእስሳር ዘሎ ትርጉም ዘለዎ ማለት እዩ። ስለዚ ንድሕሪት ዝኸይድ ኣብ ካድረ ዝተጀመረት ወይ እቲኣ ዝተጀመረት ተባሂላ ኣይኮነትን። ኣፈላላይ ነይሩ እዩ። ናይ መንግስቲ ወኪላት ኣነ እየ ህወሓት፣ ኣነ ጥራሕ እየ ማለት ፃድቃን ናይ ህወሓት ኣይኮነን፣ ካልኦት ኣለዉ። ምግምማዕ ዝበሃል ክመፅእ ዝኽእል ወይ ዝተገምዐ ሓይሊ ስለ ዘሎ እዩ። ኣነ ጥራሕ መፅእ ካብ ህወሓት፣ ካብቶም ናይ መንግስቲ ወኪላት ኣነ እየ ህወሓት፣ ኣነ ጥራሕ እየ ማለት ፃድቃን ናይ ህወሓት ኣይኮነን። ወረቐት ተወዲ ፈርም ተባሂሎም ፈርም። ዝለኣኽናዮ ተወካሊ የብልናን። የለን። ናይ ሰራዊት፣ ናይ ህወሓት ዝበሃል ሰራዊት እውን የለን ኢሉ ወግዓዊ መግለፂ ኣውፂኡ ኣሎ። ህወሓት ሰራዊት የብሉን። ህወሓት ዝወክል ንሕና ሰራዊት ኣብ ካምፕ ነፅንሐሉ ምኽንያት እዚ ኩሉ ሽዑ ዘቕረብናዮ ዋላ ትግራይ ሃገር ተትኸውን ልዕሊ 80 ሽሕ ሰራዊት ክትሕዝ፣ 80 ሽሕ፣ 100 ሽሕ ከም እስራኤል ብዙሕ ፀላእ ዝተኸበበ ካብኡ ላዕሊ ሰራዊት የብሎም። ሪዘርቭ ክህልወካ ይኽእል። 270 ሽሕ ዕጡቕ ኣለና ሕዚ ጠበንጃ ዝሓዘ። ስለዚ 80 ሽሕ፣ 100 ሽሕ ከም እስራኤል ብዙሕ ፀላእ ዝተኸበበ ካብኡ ላዕሊ ሰራዊት የብሎም። ሪዘርቭ ክህልወካ ይኽእል። 270 ሽሕ ዕጡቕ ኣለና ሕዚ 80 ሽሕ፣ 100 ሽሕ ከም እስራኤል ብዙሕ ፀላእ ዝተኸበበ ካብኡ ላዕሊ ሰራዊት የብሎም። ሪዘርቭ ክህልወካ ይኽእል። 270 ሽሕ ዕጡቕ ኣለና። ዘይፈለጥናዮ ተፈሪሙ፣ ዋላ እቲ ብውድብ ዝተፈረመ ንሕና ኣይንፈልጦን። እንታይ ንገብር፣ እንታይ ንገብር? ኣድሕኑና፣ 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 ኣድሕኑና። ንወርሒ 10 ዕለት 24 ናይ ፕሪቶርያ ኣኼባ ክግበር እዩ ተባሂሉ ኣብ ጅቡቲ ዘሎ ሰራዊት ናይ ኣሜሪካ ነፋሪት ሰዲዱ መቐለ ተፃዒኑ ተባሂላ። ተላዘብቲ ናይ መቐለ ጅቡቲ ዓሊቦም ካብ ጅቡቲ ብካልእ ነፋሪት ገይሮም ፕሪቶርያ ከይዶም። ፕሪቶርያ ከይዶም እዚኣ ወረቐት እዚኣ ፈርምዋ ተባሂሎም። ናይ ዋሽንግተን ጃንዳ ኩሉ ወዲኣቶ። ላዕሊ መጎልበቢ ብኦባሳንጆ በዝሎ፣ ኡሁሩ በዝሎ፣ ሓደ ኣሎ፣ ኣፍሪካን ዩኒየን ኣሎ። ወረቐት ተወዲ ፈርም ተባሂሎም ፈሪሞም። ካልእ ኣማራፂ የለን። እዚኣ ሕጂ።